ኣብ ትግራይ ድርግሒ ኤች ኣይቪ ኤድስ ይውስኽ ምህላው ኣብ ቢሮ ሓለዋ ጥዕና ትግራይ መተሓባበር ኣውራኺ ስራሕ ምክልኻል ምቁጣርን ኤች ኣይቪ ኤድስ ኣይተ ፍትሓ ብርሃነ ገሊፆም ሕዚ ብዝተፈላለዩ ምክንያታት ድርግሒ ኤች ኣይቪ ኤድስ ብምውሳኹ ኣብዚ ጉዳይ ብዕቱብ ዝነጥፍ ዝነበረ ኣብ 1994 ዓ ም ብኣቆፃፅራ ኣውሮፓውያን ተጣየሸ ትካል ማሕበራዊ ግልጋሎት ጥዕና ንልምዓትን ትግራይን እንታይ ይገብር ከም ዘሎ ንምፍላጥ ናብኡ ኣምርሐ ነይረ ምክትል ኣካያዲ ስራሕቲ ትካል ኣይተ ማእከል ሃይሉ ትካሎም ኣብ መቐለ ኩሓ ውቕሮ ዓዲግራት ዓድዋ ኣኽሱምን ሽረን ይሰርሕ ምህላው ይዛርቡ እቲ ስራሕ ምስ ቢሮ ሓለዋ ጥዕና ክልል ትግራይ ሆስፒታላትን ጣብያ ጥዕናን ብምትሕባር ከም ዝሰርሕዎ ኣብ ልዕሊ ምግላፆም ትኩረት ገይሮም ዝንቀሳቀስሎም ትሕብሩ ድማ ኣብ ድሞም ኤች ኣይቪ ቫይረስ ዘለዎም ንትሕቲ 18 ዓመት ህፃናት ብፍላይ ከምኡ እውን ሓብሕብቶም ወይ ከዓ ወለዶም ኤች ኣይቪ ፖዚቲቭ ኮይኖም እቶም ህፃናት ግን ክሳዕ ሕዚ ኣብ ድሞም ኤች ኣይቪ ኤድስን ዘይብሎም ህፃናት እቶም ኣብ ድሞም ኤች ኣይቪ ንዘለዎም ህፃናት እንግሊዝኛ ቋንቋኡ ቫይራል ሳፕረስድ ኮይኖም ወይ ከዓና ኣብ ድሞም ዝርከብና መጠን ቫይረስ ዝተሓተ ኮይኑ ጥዕንኦም ካብቲ ዘለዎ ብዝሓሸ መጠን ሂወቶም ንክመርሑ እንዳስርሓ ንርከብ እዚ ንምግባር ዝተፈላለዩ ከይድታት ንክተል ካብዚኣቶም ሓደ እቶም ህፃናት ኣብ ድሞም ዘሎና ቫይረስ መጠን ንክፈ ህፃናት ኣብ ድሞም ዘሎ ቫይረስ ሓፍ ዝበለ እንድሕር ኮይኑ ዝተፈላለየ ሓገዝ ካብ መድሓኒት ክሳብ ምግቢ ይግበረሎም ንወለዶም ድማ ዝተወሰነ መትከል እግሪ ሂብካ ሰሪሖም ደቀም ክጥውሩ ንገብሉ ኣይተ ማእከል ሃይሉ ኣይተ ማእከል ሃይሉ ወሲኾም ኣብ ድሞም ኤች ኣይቪ ኤድስ ምህላውን ዘይምህላውን ንምርጋፅ ምርመራ ክገብሩ ንገብር ዝተፈላለዩ ውፅኢት ጥበብን ሚድያን ነምህር በዓሎም እቶም ኣብ ድሞም ኤች ኣይቪ ኤድስ ዘለዎም ወገናት ብኣና ኣብቂዒሎም ክምሃሩ ንገብር ነርና ምስ በሉ ንሎም ኸይለ እዮም ነይረ ኣብዚ ሕዚ ሰዓት ደረጀኦም ኣብ ዜሮ እዩ ዝርከብ ምንም ዓይነት ምንቅስቃስ የለን ምስ ቅድሚ ሕዚ ከም ትካል ንሕና እውን ኣብ ዝተፈላለዩ ቤት ትምህርትታት ና ግንዛቤ ምዕበይ ስራሕተ ንሰርሕ ነርና ኢና ዓርሶም ካብ ኤች ኣይቪ ኤድስ ክከላኸሉ ዝኽእሉ መልክዑ ብጥበብ ኣስተምህሮ ንህብ ነርና ኢና ኣብዚ ሕዚ ሰዓት ግን እቶም ጥበብ ንሪኤሎም ነበርና ትካላት ንባዕሎም እውን ኣብዚ ሕዚ ሰዓት ኣብ ቀረባ ግዜ እዮም ናብ ኖርማል ተመሊሶም ቤት ትምህርትታት እዮም ነሮም ቤት ትምህርቲ ገና ኣዋርሒ ገይሩ ካብ ዝጅመር ካልኦት መድረካት እውን ከምኡ ይዳለው ነ ኣብ ምክልኻል ኣዲብካ ዝስርሑ ዝነበሩ ስራሕቲ ናብ ዜሮ ካብ ወረዱ ህሉ ኩነታት ዝርግሐ ኤች ኣይቪ ኤድስ ንምርዳእ ናብ ቢሮ ሓለዋ ጥዕና ክልል ትግራይ ተቐልቂለ ንኣይተ ፍስሓ ብርሃነ ረኺበዮም ኣለኹ ኣይተ ፍስሓ ብርሃነ ኣብ ቢሮ ሓለዋ ጥዕና ትግራይ መተሓበር ከይድ ስራሕ ምክልኻል ምቁጣን ኤች ኣይቪ ኤድ እዮም ኣብቲ መጀመርያ ግዜ ኤች ኣይቪ ኤድስ ብልብላብ ተረኣየሉ ግዜ መንግስቲ ሃይማኖት መራሕቲ በቢደረጅኡ ዘለዎ መራርሓ ኣብ ደሞም ኤች ኣይቪ ኤድስ ዘለዎም ወገናት ማሕበራት ትካላት ሚድያታትን ሰብ ሙያ ጥዕናን ብሓባር ስለ ዝወፈርናሉ ካብ 12.5 ሚእታዊ ናብ 1.4 ሚእታዊ ክወረድ ክኢሉ ነይሩ ይብሉ ኣይተፍሳ ብርሃነ ሕዚ ዘለዎ ኩነታት እንተብርሆ ድማ ኣብዚ ሓምለ ውሽጢ ካብዚ ኣከምናዮ መረዳእታ ማለት እዩ ካብ 37 ጥዕና ትካላ ዝተገበረበረ ናይ ምርመራ ውፅኢት ዘመላኽቶ ተስፋሕቱ ካብ 102 ሰብ ብኤች ኣይቪ ናይ ምትሓዝ ዕድል ኣለዎ ዛዝናእሰት እያ እዚኣ 2 ሰብ ካብ 100 ታዝዓብየ ድማ 10 ሰብ ካብ 100 ናይ ምትሓዝ ምልክታት እዩ ዘርኢቲ ውፅኢት ማለት እዩ ቅድም እንታይ ኢለካ ኣለኹ 1.43 በፂሕና ኣለና ዳርጋ ሓደ ሰብ ማለት እዩ ነይሩ ሕዚ ግን ብጣዕሚ ከይድሎ ማለት እዩ ለበዳ ከም ዘሎ እዩ ዘመላኽተ ኣይተ ፍስሓ ብርሃነ ምውሳኽቲ ዝርግሐ እንትሕብሩ መከላኸሊ ኮንደም ኣይነበረን መመርመርናውቲ ነበሩን ሕፅረት መድሓኒት ነይሩ ዝተፈናቐለ በፂሕ ህዝቢ ነይሩ ምንቅስቃስ ሰራዊት ነይሩ ዕንወት ትካላት ተዓመፃ ደቂ ኣንስትዮ ኣብ ዳህሳስ ትካላት ጥዕና ዝረኸብናዮ ውፅኢት እዚአ ምክንያት ዝርግሐ ክውስኽ ክኢሉ ብፃዕቅቲ ዘይተሰርሐሉ ድማ ሓደጋ ይብሉ ካብዚ ምብጋሳብ ምክልኻል ኣድሂቡ ዝግበር ዘሎ ምንቅስቃስ ንምፍላጥ ናብ ኣይተ ማእኸል ሃይሉ ተመሊሰ ሓትዮም ዝሃቡ ንምላስ ድማ ከም ትካል ዝሓዝናዮ ዕላማ ሓደ ንኣብነት ኣብዚ ሕዚ ሰዓት ኣይ ቫይረስ ኣብ ደሞም ዘለዎም ህፃናት መጠኖም ንክፈልጡ ብጎስጓስ ንካይድ ኣለና ብጎስጓስ ዞም ህፃናት እዚኦም ኣብ ደሞም ዘለዎም ና ቫይረስ መጠን ክፈልጡ ሞ ገለገሊኦም ና ካሊእ ሕክምና ኣገልግሎት ና ምግቢ ዘድልዮም እንተኮይኑ ንምስራሕ ካብኡ ብተወሳኺ እውን ግን ምስ ጥዕና ቢሮ ክልል ትግራይ ብምኳን ናብ ኮንደም ዕድላ ስራሕቲ ንሰሪሕ ያ ንኣብነት ተጀመርናዮም ስራሕቲ እኒኦ ካብ ጥዕና ቢሮ ካብ ኢብሳ ኮንደም ነምፅእ ሞ ኣብ ሰፈርና ቢሮና ከም ትፈልጦ ዙርያና ነብሰ ሸጠ ዘመሓደራ ደቂ ኣንስትዮ ዝበዝሓሉ ሰፈር እዩ ዝብል እምነት እኒአናና ናብ ኮንደም ዲስትሪቡሽን ኣብ ቢሮና ንካየድና ደቂ ኣንስትዮ መፅአን ኮንደም ንክወስዳ ንሰርሕ ኣለና ካልኣይ እንደገና ናይ ኤች ኣይቪ ቴስቲንግ ጎስጓሳት እውን ነካይድና ኤች ኣይቪ ቴስቲንግ ንሕና ቀጥታ ኤች ኣይቪ ቴስቲንግ ንገብርን ጥዕና ጠብያትም ዝገብሩ ግን ንኤች ኣይቪ ኣትሪስክ እዮም ወይ ከዓ ተቓላዕቲ እዮም ኢልና ንሓስቦም ወገናት ግን ናብ ጥዕና ጣብያ ሒዝናዮም ብምኻድ እቲ ጥዕና ጣብያ ክሪን ገይሩ ክምርመሩ ኣለዎም ኣትሪስክ እዮም ልሕዳ ሓሲቡ ንክምርመሩ ንገብር እኒአና ብተወሳኺ እንደገና ና ግንዛቤ ምዕበይ ስራሕቲ እውን ንሰርሕ ኣለና ኢና
مس مكتل ترح مكايد أصاد أيتما أكل هيلوم ترحت أوت مجبار بس النادي اللي تم زح جزء من أسيا اللونا مدار تأكلات اللونا أورا فلفل جندبا وحاجز ندما إس إيد ما حورا وثرا رو أمريكا أقولنا اللوم خالات قبر سنعون أقول الناس اللي زلوا بزقت أمزي كمسكنا مجلي بلو بتكال ما حبرا وقل قالت عنا المعاد تقراي أصاد كابزق بر اللوم لقف نمركا فتين نيرين ويدور تكين حوري نبالت كتوام قلي طبيعة مجفنين مجد تكال كابز اللاليا كابت شعات تكس قاب عصر تعامد كمز قبر هاي تربا ثلاثة مالات مس بعد طول عس إيش أيوة اللون قل عني وانيين وأي الحجز إني مالتي كل زناوتن نايت مرتي يخون نخست يخون بعد بوس أي وساي حجزنا أي نحس وسا قدمة حجزي الحجزنا بمجون حجزنا مرحانيحنا خاين وقارص كأي كاتا لنا أيو أو أساس كل إيه المال لنا بس فيزا يخون مهنا بس فيزا لي حجزيو مرحانيت كاين وقارص كاتا لنا أيو مع رجزا وريد إيه غير وسا راح أفتي حجز هي بيلوش أي تطوي بلي كش حزن إحنا لنا نزح هذا جنيا درجة HIV AIDS كم تمالي كلاتنا بحبار كن رابر بولي بأخلو حبارو ملقطهم محلالي فهم ألم فتحان دمت أمريكا كم غلا